ሰላም ኣምላኽ ንዓኹም ህጻናት፣ ከመይ ቀኒኹም? ሕጂ ኸኣ መቐጸልታ ዛንታ ካብ ቃል ኣምላኽ ሒዘልኩም መጺአ ኣለኹ። ሕራይ ዶ? ንፉዓት። እቲ ዛንታ ኸኣ ዛንታ ናይ ኣስቴር እዩ። ካብ እስራኤል ዝኾነት ሓንቲ ጓል ኣብ ትሕቲ ንጉስ ሓሽዌሮስ ዝበሃል ናይ ባቢሎን ተገዚኦም ኣብኡ ይቕመጡ ነይሮም። ንኣስቴር ከኣኒ ኣቦን ኣደን ኣይነበራን። ኣስቴር ጽብቕቲ ጓል እያ ነይራ። ድሓር እቲ ንጉስ ሰበይቲ ስለ ዝደለየ፣ ሰበይቲ ኣምጹለይ ኢሉ ንኣስቴር መሪጽዋ። ማርዶካይ ግን፣ እዚ ሓወቦኣ ንኣስቴር እዩ፣ እንታይ ኢልዋ? ደሓን ኣጆኺ ኢልዋ። ግን ንስኺ ኣይሁድ ምዃንኪ ኣይትንገርዮ ኢልዋ። ምኽንያቱ ንስኺ መንነትኪ ሕብኢ ኢልዋ። ርኢኹም? ሕራይ ኢላቶ። ሽዑ ኣስቴር ናይቲ ንጉስ ሰበይቲ ኮይና። ነቲ ንጉስ ከኣኒ፣ እዚ ትርእይዎ ዘለኹም ሃማን ዝበሃል ሓደ ተኣዚዙ ኣብቲ ቤት ንጉስ ዝሰርሕ ነይርዎ። ኩሉ ሓላፍነት ወይ ከዓ ሙሉእ ሓላፍነት ነይርዎ። እዚ ሃማን ግን ነዞም ኣይሁዳውያን ዝኾኑ ናይ በዓል ኣስቴር ናታ ዓሌት ወይ ናታ ህዝቢ ኣይፈትዎምን እዩ ነይሩ። ብፍላይ ንማርዶካይ ሓወቦኣ ንኣስቴር ክጸልኦም ኣትዩ ነይሩ። ድሓር ሓደ ግዜ ከምዚ ገይሩ ትርእይዎ ኣለኹም፣ ረኣዩ። ኩላትኩም እንታይ ኢልዎ? ስገዱለይ ኢልዎ። ማርዶካይ ግን ኣብዩ። ስገድ ኢልዎ ንማርዶካይ። ማርዶካይ ከኣ ኖ ኢሉ ኣብይዎ። ምኽንያቱ ንሓደ ኣምላኽ ጥራይ፣ ኣምላኽ ሰማይ ንእግዚኣብሔር ጥራይ ዝሰግድ። ሽዑ ሃማን ሓሪቑ። ምኽንያቱ ክሰግደሉ ደልዩ። ድሓር እንታይ ገይሩ መሲልኩም? ሃማን ናብቲ ንጉስ እንዳጎየ ከይዱ ወረቐት ኣምጺኡ ኣብዚ ፈርም ኢልዎ። ምኽንያቱ ንዓኻ ዘየኽብሩኻ ፍሉያት ዝኾኑ ዓሌት ኣይሁድ ኣለዉ። ስለዚ ንሳቶም ክቕተሉ ኣለዎም ኢልዎ። እቲ ንጉስ ከኣ ገሪምዎ፣ ሕራይ ኢልዎ። ንዕኡ ዝሓለየሉ መሲልዎ። እቲ ንጉስ ግን ንኣስቴር ኣይሁድ ምዃና ኣይፈልጥን እዩ። ሕራይ ዶ ህጻናት? ድሓራይ ማርዶካይ እንታይ ገይሩ መሲልኩም? ሓወቦኣ ንኣስቴር ናብቲ ቤት ንጉስ መጺኡ ወረቐት ጽሒፉ ነቲ ዋርድያ ሂብዎ። እንካ እዚ ንኣስቴር ሃባ ኢልዎ። ድሓራይ ኣስቴር ነቲ ወረቐት ምስ ኣንበበቶ ሰንቢዳ። እዋ፣ ኩሎም ኣይሁድ ናታ ዓሌት ክቕተሉ እዮም፣ ስለዚ ነቲ ንጉስ ንገርዮ ኢልዋ ማርዶካይ ሓወቦኣ። ንሳ ኸኣ ፈሪሓ ናብቲ ንጉስ ኣብ ዘይናታ ግዜ ክትኣቱ ኣይትኽእልን እያ። ኣየፍቅደላን እዩ እቲ ንጉስ። ከምኡ ጌራ ኸኣ ጽሒፋ ናብ ሓወቦኣ በቲ ዋርድያ ጌራ መልሲ ሂባቶ። ማርዶካይ ሽዑ እንታይ ገይሩ መሲልኩም? ኣስቴር ትጋገይ ኣለኺ ኢልዋ። ምኽንያቱ ስለ ህዝብኺ ሕሰቢ ኢልዋ። ምናልባሽ እግዚኣብሔር መን ይፈልጥ ንህዝብኺ ከተድሕኒ ኣብ ቤት ንጉስ ከም ትመጽኢ እግዚኣብሔር ከምኡ ገይሩ ይኸውን ኢልዋ። ድሓር ኣስቴር ሓሲባ እወ ክኸውን ኣለዎ ኢላ እንታይ ኢላቶ መሲልኩም? ንማርዶካይ ንስኻን ህዝብኻን ሰለስተ መዓልቲ ጸልዩ ጽሙ ኢላቶ። ኣነ ኸኣ ከምኡ ክገብር እየ። ኣብ ሳልሳይ መዓልቲ ኸኣ ሽዑ እንታይ ኢላቶ መሲልኩም? ናብቲ ቤት ንጉስ ክኣቱ እየ ኢላቶም። ድሓር ድሕሪ ሰለስተ መዓልቲ ጾምን ጸሎትን ኣስቴር ብድፍረት ናብቲ ንጉስ መጺኣ። ኩሎም ፈሪሖም እቲ ንጉስ ከይቀትላ። እግዚኣብሔር ግን፣ ኣይ፣ ዋው፣ ኢኹም ህጻናት፣ እግዚኣብሔር ሞገስ ሂብዋ፣ እቲ ንጉስ ሰሚዕዋ። እንታይ ደሊኺ ኣስቴር ኢልዋ። እንታይ ክሰምዓኪ ኢልዋ። ኣስቴር ከኣ እንታይ ኢላቶ መሲልኩም ህጻናት? ናብ ገዛይ ምጻእ እሞኒ ምስ ሃማን ድራር ክገብረልኩም እየ ኢላቶ። እዚ እቲ ሃማን። እቲ ንጉስ ከኣኒ ንሃማን እንታይ ኢልዎ? ኣስቴር ድራር ዓዲማትና ኣላ፣ ገዝኣ ከይድና ምጻእ ኢሉ፣ ርኢኹም፣ መልእኽቲ ሰዲድሉ። ሃማን ከኣ ተሓጒሱ፣ ምኽንያቱ እቲ ንጉስ ኣኽቢርዎ። ንዓይ ጥራይ ድጽውዓኒ ኢሉ ማለት እዩ። ደሓር ግን ኣስቴር እንታይ ገይራ መሲልኩም ህጻናት? ኣብ ገዛ እንዳተደረሩ ከለዉ ነቲ ንጉስ ንሳ ኣይሁድ ምዃና ነጊራቶ። እንደገና ንኹሎም ዓሌት ናታ ክቐትሎም ከም ዝፈረመ ነጊራቶ። ሽዑ እቲ ንጉስ ሰንቢዱ፣ "መን ከምኡ ገይሩ?" ኢልዋ። "እዚ ሃማን" ኢላቶ። ድሕሪኡ እቲ ንጉስ ሓሪቑ፣ "ሃማን ስለምንታይ ብተንኮል ከምኡ ጌርካ?" ኢሉ፣ "ቅተልዎ ነቲ" ወይ ከዓ ደሓር እቲ ንጉስ ሓሪቑ፣ "ስለምንታይ ሃማን ከምኡ ጌርካ?" ኢሉ ነቶም ፖሊስ "ውሰድዎ፣ እሰርዎ" ኢልዎም። ንኹሎም ኣይሁዳውያን ከዓኒ እቲ ንጉስ ነጻ ገዲፍዎም። ኩሎም ተሓጒሶም። ኣስቴር ሪኢኹም፣ እግዚኣብሔር ሰናይ ነገር ገይርላ። ምኽንያቱ ጸልያ፣ ጾምን ጸሎትን ገይራ፣ እግዚኣብሔር ድፍረት ሂብዋ ናብቲ ንጉስ ኣትያ። እቲ ንጉስ ከኣ እግዚኣብሔር ሞገስ ሂብዋ ኣብ ቅድሚኡ ማለት እዩ። ሪኢኹም፣ እግዚኣብሔር ኣምላኽ ዓቢ ኣምላኽ እዩ። እግዚኣብሔር ካብ ኩሉ ከናግፍ ወይ ከዓኒ ከድሕነና ይኽእል እዩ። ሕራይ ዶ ህጻናት? ንፉዓት። ኣብ ዝቕጽል ካልእ ዛንታ ሒዘልኩም ክመጽእ እየ ህጻናት። እግዚኣብሔር ኣምላኽ ፍቕሪ እዩ። እግዚኣብሔር ይፈትወኩም እዩ። ቻው። ዋልታ።